ዘይውዳእ ዝመስል ንውነና ዝኸለሎ ናብ ብኽያ። ሰላም ሰላም፣ ክቡራት ተኸታተልትና፣ ከመይ ኣለኹም? ንሕና ጽቡቕ ኣለና፣ ንስኹም ጽቡቕ ክትህልዉ ተስፋ ንገብር። ነዚ ሎማዓንቲ ሕጽር ዝበለ ቪድዮ ኣብ እንዳ ሻሂታት ኣብ ዝተፈላለዩ ቦታታት ኬድና ቅትለት ጉዳያት እስከ ብሕጽር ዝበለ ንሕና እንታይ ከነበርክት ንኽእል ኢልና፣ ዓቢ ነገር ኣይኮነን። እስከ ነቲ ህብረተሰብና ግን ከመይ ዓይነት፣ እንታይ ዓይነት ፊድባክ ሂበና ወይን ከ እንታይ ዓይነት ኣተሓሳስባ ኣለዎ ኢልና፣ ሎማዓንቲ ምስ ዳና ሓወይ ተበጊስና ኣለና። ክሳብ መወዳእታ ክትከታተሉና ተስፋ ንገብር። ናብኡ ክሓልፈኩም። Thank you ጁሊ። ሓራይ ከምዚ ዮዲት ሓፍትና ክትብሎ ዝጸንሐት፣ በዚ ደጋጠመ ኣብዚ ቁሩብ መዓልታት ብዙሕ ቅትለታት ናይ ደቂ ኣንስትዮ ኣሕዋትና፣ ኩሉ ሰብ ሕጉስ ኣይነበረን። ንሕና ኸኣ ከም ውልቀ ሰባት እንታይ ከነበርክት ንኽእል ወይ ከኣ እቲ ሓሳባት ኣብቲ ሰብ እንታይ ክህሉ ይኽእል ኢልና ቁሩብ ዳህሳስ ክንገብር ደሊና ኣለና። ኣብ እንዳ ሻሂታት እንዳኸድና ከማና መንእሰያት ኣሕዋት ወይ ከኣ ዕብይ ዝበሉ ሽማግለ ኣቦታት ክኾኑ ይኽእሉ፣ ከጋጥመና ዝኽእል ሰባት እንዳዘርና እንታይ እቲ ሓሳባት ኢልና ሃሰው ክንብል ኢና። ምሳና ጽንሑ። የቐንየልና። ከመይ፣ ደሓን ዶ? ሶሪ ጠጠው ኣቢልናካ። እዚ ሎማዓንቲ ቀሪብናዮ ዘለና ኣብዚ ናይ ለንቂነ ዘጋጥም ዘሎ ናይ ኣሕዋትና ቅትለት ማለት እዩ። ንእሽትለይ ኣብ መገዲ እንዳኸድና ንሰብ ክንሓትት ኢልና ኢና። እታ ሕቶይ፣ ኣብ ጉዕዞ ናይ ሓዳር ምስ ኣተኻ እቶም ክልተ መጻምድቲ እንታይ ዓይነት ባህሪ ክውንኑ ኣለዎም? እንታይ ዓይነት ባህሪ ገይሮምሲ ነቲ ሓዳርስ ከመይ ክመርሕዎ ኣለዎም ትብል? ኦኬ፣ ጽብቕቲ። እዚኣ ንኹሉ ሰብ ዘሻቐለት ሽግር እንድያ። ኖርማሊ በቲ ባህልናን ልምድናን ሰበይቲ ናይ ሰብኣያ ባህሪ ክትሕዝ ዝበለጸ፣ ቅትለትን ካልእን ኣይንርኢ ነበርናን። ኣብዚ ሕጂ ግዜ ግን ነናትካ ተኣሽሙ ሒዝካ መጺኻ፣ ናተይ ባህሪ ክሕዝ ኣለዎ ወይ ናትካ ባህሪ ክትሕዝ ኣለዋ ንዝብል ክሰማምዑ ስለ ዘይክእሉ ይቃተሉ ኣለዉ። ስለዚ ሰብኣይ ብዝዓበየ ዝተመሓየሸ ጠባይ ክህልዎ ኣለዎ፣ ሰበይቲ ከኣ ናቱ ጠባይ ክትሕዝ ዝሓሸ፣ ማለት ዝኾነ ካሊእ ቅትለትን ካሊእ ካሊእ ክረአ ክውሕድ ይኽእል እዩ። እዚ ናተይ ርእይቶ። እታ መፍትሒሲ እንታይ ክንገብር ኣለና? ክንገብሮ ዘለና፣ ሓደ እቲ መንእሰያት ካብ ዘይፈልጥዎ ባህሪ ወይ ኣብ ዘይፈልጥዎ ልምድን ኣትዮም እቲ ዝነበረና ጽቡቕ ልምዲ ስለ ዘይፈልጥዎ፣ እዚ ልምድና ዝነበረ ከነላልዮም ክንክእል ኣለና። ክፈልጥዎ ከለዎም ምቕታል ማለት እንታይ ምዃኑ ክፈልጡ ከለዎም፣ ሰብ እንድሕር ሞይቱ ከም ዘይምለስ እንድሕር ፈሊጥካ፣ ድሕሪ ምማቱ ዘሎ እውን ኣበይ ከም ትነብር እንድሕር ዘይትፈልጥ ኮይንካ፣ ኢዚ እዩ ንሰብ ክትቀትሎ። ስለዚ ብድሕሪኡ ዘሎ ሽግራት ክንገሩ ክኽእሉ ኣለዎም። ዝተመሓየሸ ወይ ቅትለት ክውሕድ እንድሕር ደኣ ኮይኑ። ሕጂሲ እንታይ እዩ፣ እንታይ ክንገብር ኣለና እንዲ ዝብል ዘሎ። ሕጂ እቲ ነገር ጽቡቕ ኣለኻ፣ ብጣዕሚ ጽቡቕ መልሲ እዩ። ሕጂ እቶም ደቂ ተባዕትዮ ነተን ደቂ ኣንስትዮ ክርድኡለን ኣለዎም፣ እቲ ባህርያተን እንታይ ክገብር ኣለዎ ተባዕታይ፣ እታ ጓል ኣንስተይቲ ከኣ ከምኡ። ዋንስ ከኣ ቆልዑ ተመጺኦም፣ ገለ ተመጺኦም እኳስ ብዛዕባ እቲ ክስታይ ክሓስቡ ኣለዎም ኢኻ ትብል። ሕጂ ዝያዳ ከ ናብ መን ንዘዞ ትብል? እቲ ነገራት መን ዝያዳ ባህሪ ከመሓይሽ ኣለዎ ትብል ብውልቅኻ ማለት እዩ? ኣክቹሊ ኣነ ብትኽክል ሕጂ እቲ ቁም ነገራዊ ዘረባ ክንዛረብ እንድሕር ደኣ ኮይና፣ እቲ ተቐታቲሎም እንተደይ ኮይኑ እንታይ እቲ ብድሕሪ ቀታቲሎም ዘሎ ተኣሽሙ ብዙሕ ዝፈለጥናዮ ነገር የለን። ብሓፈሻ ግን ካብቲ ጽቡቕ ልምድን ባህርያትን ዝኾነ ናትና ሕብረተሰብ ስለ ዝረሓቑ እዩ እቲ ቀንዲ ምቅትታል ዝረአ ዘሎ። ኣብ ዝነኣሱ ዕድመ ዘለዉ እዮም እውን እቲ ቅትለት ዝፍጸም ዘሎ። ስለዚ ድሕሪ ቅትለት ዘሎ ህይወት ክፈልጥዎ ክኽእሉ ኣለዎም። ቀቲልካሲ እንታይ ዓይነት ህይወት ኢኻ ከተሕልፍ? እዚ እንድሕር ደኣ ዘይትፈልጥ ኮይንካ ሰብ ክትቀትል ኢዚ እዩ። ስለዚ እቲ ዝዓበየ ናይ መን እዩ፣ መን እዩ እቲ ቀንዲ ተኣሽሙ ዝኸዶ ዘይኮነ ክፍለጥ ዘለዎ፣ ድሕሪ ቅትለት ዘሎ ሰብ ክንገር ክኽእሉ ኣለዎም። እንታይ ዓይነት ባህሪ ኣለና፣ እንታይ ዓይነት ካልቸር ኣለና እውን ክፈልጡ ክኽእሉ ኣለዎም። ስለዚ እቲ ዝዓበየ ሰብ ቀቲልካስ ናበይ ኢኻ ብድሕሪኡ? ካሊእ እቲ እኩብ ዝኾነ ኮሚኒቲ ደይምህላው ንባዕሉ እውን ሽግር ሃልዩ እኮ ኣነ ሽግር ሃልዩ እንድሕር ከዕለካ ወይ ከዕለኪ እንድሕር ደይክእል ኮይነ ኢዚ እዩ ንዝኾነ ሰብ ክቐትል ወይ ኣብ ርእሲ ዘሎ ውሳነ ንክውስን። ኣብኡ ንኸይትበጽሕ ግን እኩብ ዝኾነ ማሕበራዊ ወይ ኮሚኒቲ ክህልወና ክኽእል ኣለዎ። So ሓሳብካ ክትገልጸሉ ትኽእል ሽግር። እወ፣ ሓሳብካ ክትገልጸሉ ትኽእል። ንምንታይ ኢኻ ክትበጽሕ ዘለኻ? ኣብኡ ከብጽሐካ ድኽእል መፍትሒ ኣለዎ ድዩ የብሉን? እንድሕር በይንኻ ተኣሽሙ ኮንካ ግን መፍትሒ እንዳሃለዎ ኩሉ መፍትሒ ክረኣየካ ስለ ደይክእል፣ እቲ ምትሕብባርና ምትእኽኻብና ሲ ክሰፍሕ ክኽእል ኣለዎ። ብፍላይ እዞም ንኣሽቱ ዕድላት ክወሃቦም ክኽእል ኣለዎ። ስለዚ ካብዚኣ ንላዕሊ ብዙሕ ክዛረብ ኣይክእልን እየ። ብጣዕሚ የቐንየልና ተሸ፣ ብጣዕሚ ጽቡቕ ነጥብታት እዩ። ብጣዕሚ ነመስግን። ሰላም። ሃይ ወዲ ቀሺ፣ ከመይ ደሓን ዶ? ከመይ ትኸውን? ደሓን ዶ? እምበኣር ምስዚ ደጋጥም ዘሎ ናይ ለንቀነ ብጣዕሚ ሕማቕ ትራጀዲ፣ ደቂ ኣንስትዮ ኣሕዋትና ብሰብ ኣብ ሓዳር ይቕተላ ኣለዋ፣ ገለ ብዙሕ ንሰምዕ ኣለና። ሓድሽ ደጋጠመ ነገር ኣይኮነን ነይሩ እዩ። ሕጂ ግን እቲ ቁጽሪ ብኣዝዩ ተጋነነ ኣሃዝ ኣብ ውሽጢ ሰሙን ዝኣክል ሰለስተ ደቂ ኣንስትዮ ይቕተላ ንርኢ ኣለና። ሕጂ ከም እስኻ ብዕድመ ዕብይ ዝበልካ መጠን ኣቦ እውን ክትከውን ትኽእል። እንታይ ሓሳብ ክህልወካስ ገለ ሕቶታት ክንሓትወካ ደሊና። ፍቓደኛ ዲኻ? እወ፣ ፍቓደኛ እየ። ናይ ብሓቂ ንስኻትኩም ዕድመ ሃብኩም። ምኽንያቱ ኣብዚ ሰዓት እዚ ንዓኻትኩም ጥራይ ዝምልከት ጉዳይ ዘይኮነ፣ ንመላእ ኤርትራዊ ዝምልከት ጉዳይ እዩ። እዚ ኸኣ ንሕና ብኣግኡ እንተዘይኣሊናዮ ማንም ክኣልዮ እውን ትጽቢት እውን የብልናን። መጀመርታ ሰብ ይፍትን፣ ብድሕሪኡ ኸኣ መሃሪ ክኸውን እውን ትጽቢትና እዩ ማለት እዩ። የቐንየልና ብጣዕሚ። ንሕና እውን ከምኡ ኢልና ኢና ኣብዚ ነገራት እንታይ ታራ ክንጻወት ንኽእል ኢልና ኢና። ምኽንያቱ ከማና መንእሰያት፣ ከማና ጥዑያት ኢና ድብሉ ሰባት እዮም ነቲ ነገር ዝፍጽምዎ ዘለዉ። ሕጅስ ገለ ዶ ክንጥምት ንኽእል ካብ ምባል እዩ። እምበኣር እታ ሕቶ እንታይ እያ? ኣነ ትኽ ኢለ ምንታይ እየ ክሓተካ? እቲ ነገር እንታይ ክግበር ኣለዎ? ብድሕሪኡ ገለ እታ ሕቶ እንታይ እያ? ሕጂ መቕተልቲ ናይ ዝኾነ ሰብ ዋላ ሓደ ነገር ምኽንያታዊ ከም ደይኮን ፍሉጥ እዩ። ሰብሲ ንሰብ ክትቀትል ዋላ ሓደ ምኽንያት ድበሃል የለን። ምኽንያት ክህሉ ይኽእል እዩ፣ ግን ምኽንያታዊ ግን ኣይኮነን። ሕጂ ዋላ ሓደ ቅኑዕ ክኸውን ኣይክእልን እዩ ማለት እዩ። እንታይ ሕጂ እቲ ነገር፣ ገለ ሰባት ግን ደቂ ኣንስትዮ ካብቲ ንቡር ባህሪ ወፂአን ንደቂ ተባዕትዮ ኣዝዩ ሕማቕ ውሳኔ ንክወስዱስ ይደፋፍኣ ኣለዋ ይበሃል። ነዚ ከመይ ትሪኦ? እወ፣ እዚ ጉዳይ እዚ ቀሊል ነገር ኣይኮነን። ኣነ ከም ስንፍና ገይረ እየ ዝሪኦ። ሓደ ሰብ ኣብ መጻምድቱ ኣትዩ ንጓል ኣንስተይቲ ጥራይ ኣይኮነን እቲ ሽግር፣ ብጓል ኣንስተይቲ ጥራይ ዝመጸ ጉዳይ ኣይኮነን። ኣብቶም ደቂ ተባዕትዮ እውን ሽግር ክህሉ ይኽእል እዩ። እዚ ግን መቕተልቲ መፍትሒ ኣይኮነን፣ ፍታሕ ኣየምጽእን እዩ። መፍትሒ ዘምጽእ ናይ ክልቴኻ ምርድዳእ፣ ሓዳር ክበሃል፣ መጻምድቲ ክበሃል ሲ ናይ ምክእኣል እዩ። ከመይ ጌርካ ተኸኣኢልካ ትኸይድ? በየናይ መገዲ ህይወትካ ትሰርዕ? እዚ ናይ ፊውቸር ህይወትካ ትሰርዖ ስራሕ ስለ ዝኾነ፣ ከም ሓደ እታ ጓል ካብ ጎደና ኣይኮነትን ትመጽእ ዘላ፣ እቲ ወዲ እውን ካብ ጎደና ኣይኮነን ትመጽእ ዘላ። እንድሕር ናይ ሓዳር ህይወት ብልክዕ ብትኽክል ኣብ ፍቕራዊ ህይወት እንድሕር ሃልዮም፣ ብምክኣል ዝፍታሕ ደኣ እምበር ብመቕተልቲ ዝፍታሕ ጉዳይ ኣይኮነን። ካልኣይ ነገር፣ እዚ ብምክኣል እንድሕር ዘይተፈቲሑ፣ ሳልሳይ ኣካል ጌርካ ትፈትሖ ፍታሕ እዩ። ባዕልኻ እትውስኖ ውሳነ ግን ምናልባት ኣብዚ ዓዲ ክህሉ ይኽእል እዩ። እንታይ እቲ ንዕኡ ዘምጽኦ ሽግር ናይቲ ሕብረተሰብ ክኸውን ይኽእል እዩ። ሓበራዊ ዘይምርድዳእ፣ ናይ ውልቃዊ ምሕሳብ። እንድሕር ውልቃዊ ትሓስብ እንድሕር ኮንካ፣ ኩሉ ግዜ ጸገም እዩ ዝመጻካ ማለት እዩ። ንዝቐረበ ሓውኻ፣ ወዲ ኣቦኻን ወዲ ኣዴኻን ጥራይ ኣይኮነን ሓውኻ። እቲ ምሳኻ ዝነብር ብቐረባ ንዘጋጠመካ ነገር፣ እንድሕር ዝደፋፍኣካ ነገር ኮይኑ፣ እንድሕር ዘይተማኽሮ እንድሕር ኮንካ፣ ናብቶም ትደልዮም ዘለኻ ይኣቱ። ሰይጣን ከኣ ብቐሊሉ እዩ ዝኣትወካ። እዚ ከኣ ኣነ ከም መፍትሒ ገይረ ኣይወስዶን እየ። መፍትሒ ምስታ መጻምድትኻ፣ ምስታ መጻምድቱ ከመይ ገይሩ ብትሕትና ተረዳዲኡ፣ ተጸዋዊርካ። ሓደ ሓደ ሰዓታት ንሕና እኮ ሰብ ሓዳር ክንከውን ከለና፣ ሓደ ሓደ ሰዓታት ኣብ ኩሉ ግርጭት ኣሎ። ንጋራጮ ከለና፣ ኣነ እንድሕር ምስ በዓል ቤተይ ተኾራርየ፣ ካብቲ ኩራ ተኣልየ ንደገ እውን ሃድም እየ። ደገ ሃዲመ ተመሊሰ ተረዳዲአ እንደገና ናብቲ ህይወት ትኣቱ። በቲ ሰብኣይ ሕድገታት ክግበር ኣሎ፣ በታ ጓል ኣንስተይቲ እውን ሕድገታት ክግበር ኣሎ። እቶም እሽታትሲ ንደቀቕቲ ነገራት ስለምንታይ ናብዚ ዓይነት ዝኣትዉ ኣለዉ? ዝተኻእለና መጠን ነዚኦም ክንቃለሶም ኣነ ዝላቦ። ሕጂ ካብቲ ዘረባኻ ነብስኻ ምግታእ እቲ ወሳኒ ነገር እዩ፣ ስምዒትካ ምቁጽጻር እዩ። ካልእ ሕጂ ግን እዚ ነገር እዚ ኣይሰርሐን ተባሂሉ እቲ ሓዳር ክስራሕ ኣይከኣለን ንበል። ሕጂ እንታይ ትብል? ድሕሪ እዚ ኩሉ ጻዕርታት ዕዉት ተደይ ኮይና እቲ ሓዳር ከመይ ክዛዘም ኣለዎ ትብል? ወይ እቲ ድሕሪ ሓዳር ከመይ ክኸውን ኣለዎ ትብል? እቲ ነገር ሕጂ ፈሪሱ ኣሎ ኢልና ንሓስብ ኣለና። ብድሕሪኡ ከመይ ክኸውን ኣለዎ? ንቆልዑ ድምልከት ክኸውን ይኽእል ገለ፣ ኣብዚ እንታይ ሓሳብ ትህብ? ምናልባት ሕጂ ኣብ ቆልዑ እንተልዎም ብሳልሳይ ኣካል ክፍታሕ ዝከኣል ጉዳይ ጥራይ። ምኽንያቱ ካይተሓለልካ ብሳልሳይ ኣካል ክትፈትሖ ትክእል ኣለካ። ጌጋታቱ ሓደ ሰብ እኮ ንግዚኡ ምስቲ ዘለዎ ጸገማት፣ ምስቲ ዘለዎ ስምዒታት ዝጸንሐ ንግዚኡ ከቢድ ነገር መስሎ ክኸውን። ግን መፍትሒ ኣነ ዝብሎ ብሳልሳይ ኣካል ቆልዑት እንተልዮም ብሳልሳይ ኣካል ዘይፍታሕ መፍትሒ የለን። ቅድሚ ናብ ዝኾነ ናይ መንግስቲ ናይ ገለመለ ቅድሚ ምእታውካ ማለት እዩ። ጽባሕ ንግሆ ነቶም ቆልዑ እንታይ ትገድፈሎም ኣለኻ ክትሓስብ ክትክእል ኣለካ። እንድሕር ቆልዓ የብልካ፣ ክልቴኻ ቆልዓ እንተዘይብልካ ግን ዋላ ሓንቲ ካብ ምቅትታል ዝርከብ ዋጋ የብሉን። ብሰላማዊ መገዲ ከም ኣሕዋት ትቕጽል፣ ትፈላለ፣ ከም ኣሕዋት ትቕጽል። ብኸምዚ ዓይነት ጌርካስ እንድሕር ሓደ ሰብ እኮ መጀመርታ ናብ ወይ ነታ መጻምድተይ ወይ ነታ መጻምድቱ ክኣቱ ከለኹ እኮ ብፍቕሪ ዝመልኦ እንተዘይኮይኑ እኮ ዋላ ሓንቲ ትርጉም የብሉን። ስለዚ ንዓኻ ዝገዝኣካ ዘሎ እንታይ እዩ ክትፈልጥ ክትክእል ኣለካ። ጥራይ ወዲ ኣኺልካ ንመርዓ ስለ ዝጎየኻ ኣይኮንካን። ጥራይ ጓል ኣኺላ ንመርዓ ስለ ዝኣተወት ጉዳይ ኣይኮነን። ክትሓስብ ኣለካ። እንታይ መጻኢኻ ክትፈልጥ ክትክእል ኣለካ። እዚኦም ከኣ ብውልቂ ኹን ሳልሳይ ኣካል ኹን ሰብ መፍትሒ ከም ምዃኑ እግዚኣብሔር ካብ ሰማይ መጺኡ ኣይፈትሓልካን እዩ። ሰብ ይሰደልካ። ሰብ ከኣ መፍትሒ ከም ምዃኑ ፈሊጥካ ነዚ ተማሃርካ ክትከይድ ኣለካ። ብጣዕሚ ብጣዕሚ ሃናጺ ዝኾነ ምኽርታት፣ ኩሉ ካብ ተመክሮ ብድመስል ነገራት ብጣዕሚ ኢና ነመስግን። ምናልባት ጁዲ ሕቶታት ኣለኪ ዶ ተወሳኺ? ኣነ ክሓተካ እንዲ ሓሲበ ነይረ፣ ግን በዘን ዝሃብካኒ ብጣዕሚ ዓጊበ ኣለኹ። ብጣዕሚ የቐንየልና። የቐንየልና። ሕራይ፣ እሺ፣ ሕራይ፣ የቐንየልና። ሕራይ ኣሕዋት፣ ይሓግዝኩም። ኣምላኽ ኣብ ኩሉ የብጽሕኩም። ሕራይ። ሰላም፣ ሰላም፣ ሰላም። ከመይ፣ ደሓን ዶ? ከመይ ውዒልኩም? ሶሪ ጠጠው ኣቢልናኩም። እዛ ሎማዓንቲ መደብ ኣዳሊናያ ዘለና በዚ ናይዚ ሎሚ ቅነ ዘጋጥም ዘሎ ናይ ደቂ ኣንስትዮ ኣሕዋትና ብዙሕ መቕተልቲ ይበዝሕ ኣሎ እሞ ንሕና ከዓ ብግዴና ሰባት እንዳበልና ሰባት እንዳረኸብና እንታይ ከነወፊ ንኽእል ኢልና ዝገበርናያ ቁሩብ ሕቶታት ኣለዋኒ ክሓተኩም። እታ ቀዳመይቲ ሕቶይ ቅድሚ ሓዳር ምግባርካ ወይ ዕቱብ ፍቕራዊ ህይወት ምጅማርካ ብኸመይ ነብስኻ ከተዳሉ ይግባኣካ ወይ ከዓ እንታይ ክትገብር ኣለካ እያ ትብል? እሺ፣ ቅድሚ ሓዳር ምግባርካ ንሓዳር ብቑዕ ከም ምዃንካ ዝኾነ ሰብ እዚ ዝፍጸም ዘሎ ሕጂ ኩላትካ ድሉው ኮይነ ኢልካ እንዲኻ ኩሉ ብቲ ሓዳር ክስታይ ዝኸውን ዘሎ ኣብ ጓልና ክስታይና ንኣቱ ዘለና። ቅድሚ ሓዳር ምእታውካ ግን ኣነ ድሉው ኮይነ ሕጂ ዓቕሚ ኣዳም በጺሐ ኢልካ ንነብስኻ ትፍትሸሉ ምስ በጻሕካ ሓንቲ መፋቐርትኻ ዝኾነት ሄዋን ክትሕዝ ኢኻ፣ ክትመርጽ ኢኻ። ምስ መረጽካ ሰብ ሓዳር ምስ ኮንካ ኸኣ ዝኾነ ባእሲ ከጋጥም ይኽእል እዩ። ግን እቲ ባእሲ በጀካ እቲኣ ምሳኻ ኣካልካ ሄዋን ካልእ ቀረባ ቤተሰብ የብልካን። ዋላ ሓውኻ ከማን ልዕሊኣ ኣይቀርበካን እዩ ኣብ ሓዳር ምስ ተጸመድካ። ካልኣይ ነገር ቆለውዕ ምስ ተወለዱ ንቆለውዑ ኢሉ እዩ ዝኾነ ሰብ ዝነብር። ስድራና ኾኑ ወለድና ኣዴታትና ሲ ተጸቒጦም ዘሕልፍዎ ንውሉዶም ክብሉ እዮም። ሕጂ ካልኣይ ነገር ከኣ ዝኾነ ነቲ ሓሳባት ነቲ ዝኾነ ዘጋጥመካ ክልቴኻ ኢሂን ምሂን ትበሃል። ካብኡ ንላዕሊ ልዕሊ ዓቕምኻ እንተኾይኑ እቲ ዝኾነ ባእሲ ግርጭት ዝኾነ ሰባት ኣለዉ ዓበይቲ ድዩ በባት ነብስኻ ዲኻ ክስታይ ክትገብሮ ከምዝን ከምዝን ኣጋጢምኒ ኣሎ ኢልካ እስኻ ፍርሃት እግዚኣብሄር ተደይብልካ ንዝኾነ ሰብ ክትቐትል ዝኾነ ሰብ ክስታይ የብሉ። እዚኣ ህይወት ናይ ፈጣሪ እምበር ናይ ሰብ ኣይኮነን። ደሓር ኣብ ርእሲኡ ነባል ነብስኻ ትነግር፣ እስኻ ቤተክርስትያን ትመላለስ ተኾይንካ ካብኡ ፍርሃት እግዚኣብሄር ክህልወና ይኽእል እዩ። ካልኣይ ነገር ከኣ ቅድም ክንፈትሖ ባዕልና ክንፍትን ኣለና። በይንኻ ኮይንካ ዋላ ደቅኻ ከማን ኣደቂስካ ኣነን ንስኽን ኣብነት ናተይ መጻምድቲ ተኾይንካ ኣነን ንስኽን ኢሂን ምሂን ንበሃል። ድሕሪኡ ዝኾነ ነገር እንተመጺኡ ካብኡ ንላዕሊ ልዕሊ ዓቕምኻ እንተኾይኑ ብኣዕሩኽትኻ ድዩ ብመሓዙትካ ጌርካ ዲኻ ካብኡ ንላዕሊ እንተዘይተፈትሐ ኣብ ነብሲ ቅትለት ዘብጽሕ የብልካን። ዝኾነ ሳልሳይ ኣካል ተደየለ ካብኡ ንላዕሊ ዋላ እቲ በቦታትና ዝጸንሐ ፍታሕ ኢሉ ፍትሕ ዝመጽእ ሲ ቅቡል እዩ። በርከ ካብ ፍትሕ ኖርማል ክስታይ ኣለዎ። ንባዕሉ ሓደ ፍታሕ እዩ። እቲኦም ቆለውዕካ ኣብ ካልእ ኮይንካ ንስኻ ክትኣልዮም ትኽእል ኢኻ። ኣነ ንዓኺ እንተቐቲለኪ ግን እቲኦም ቆለውዖም ወላ ርኣዮም ሕጂ ኣብ ዝኾነ መን እዩ ኣብ ጻዕዳ ኢኻ ዓብዩ። ኣብ ጻዕዳ ዓብዩ እውን ብጽቡቕ ዓብዮም ማለት ጥራይ ኣይኮኑን። ኣብ ናይ ድራግ ናይ ሓሽሽ ድዮም ክድርበዩ ጽባሕ ንግሆ ወላ እቲ ናቶም ክስታይ እውን ኣይፈልጥዎን እዮም። ንዕኦም ናቶም ባህሊ ዝዕቅበሎም የለን። ከምቲ ኣቦን ኣደን ኮይኑ ፍቕሪ ዝህቦም የለን። ዋላ እቲ ባህሎም እውን ጠቕላላ ኣይሕዝዎን እዮም። ሽንኳይ እሶም ሲ ኣብ ተወሊዶም ዝዓበዩ ንሕና ከማን እዮም ክንዲ ሰብ ኣኺልና ባህልናን ገለን ሲ ንርስዕ ኣለና ኣብ ሰዓት እዚ። እሱ እዩ ኸዓ እቲ ንሰባት ክንዲ ትሕትና ዘይምህላው እዩ ኣብ ከምዚ ዘብጽሓና ዘሎ። ዋላ ንባዕልና ሲ ዝኾነ ትሕትና እንተሊካ ኣነ ንዝኾነ ሰባት ተኸቢረዮም እዮም ንዓይ ከኽብሩኒ ዝኽእሉ። ድሕሪኡ ካብ ሰባት ስለ ተኽብር ከኣ ንስኻ ከኣ እቲ ሰብ ኣመና ከኽብረካ ይኽእል። ኣነ እንተ ጠባየይ ሕማቕ ኮይኑ ግን እቲ ሰብ እንዳነጸለካ ትኸይድ። ዝኾነ ናይ ባእሲ ናይ ገለ ኦይ እዚ ደኣ ከምዚ ገለ መጽእ። ካብ ኩሉ ግን እዚ ናይ ቅትለት ናይ ሓፈሻዊ መን እቲ ጌጋ ዝኾነ ንፈልጦ የብልናን እንዲና። እቲ ዝመጽእ ዘሎ ሳዕቤን ግን ብዝያዳ እቲኦም ቆለውዕ እዮም ዝህሰዩ ዘለዉ። ኣነና ዝኾነ ኮይኑ ኣነ ንሓደ ሰብ ተቐቲለ ንባዕለይ ኣብ እስር ቤት ወይ ይቕተሉ ኣለዉ፣ ባዕሎም ህይወቶም የጥፍኡ ኣለዉ። ኩሉ ዋላ ሓንቲ መኽሰብ ኣይረኸብናን። ብዝኾነ ኣይትሓዙልና፣ ክንደየናይ ኣነ እዚኣ ቃላት ወሕደናይ። ዝያዳ ዝሓውና ብጣዕሚ ጽቡቕ መልሲ። ንዓኻ ካልኣይቲ ሕቶና እንታይ እያ? ብጣዕሚ ጽቡቕ መልሲ፣ ብጣዕሚ ድምስገን። ምናልባት ኩላትና ከም ንፈልጦስ ዝተጋነነ ከምዚ ኣይንፈልጥ ኢና ነርና ኣብ ዓድና፣ ኣብ ሃገርና፣ ኣብ ኤርትራ ማለት እዩ። እዚ ናይ ስደት ሲ፣ ኣብ ስደት ምህላውናስ ኣጋዲድዎ ዶ ትብሉ ነዚ ናይ ዘይምስምማዕ? ካልኣይ፣ እዚ ሕጂ ገሊኡ ሰብ እንታይ ይብለካ እዩ፣ ዋ፣ ጸቕጢ ኣሎ፣ ስነ ኣእምራዊ ጸቕጢ፣ ገለ ከምዚ ድገብረና ደሎ ገለ ይበሃል። እዚስ ምኽንያታዊ እዩ ትብሉ ዶ? ካልኣይ፣ እቲ ሓዳር ናይ ኤርትራን ኣብዚ ሓዳር ኣብ ስደት ኮይና ንገብር ምህላውናስ ኣጋዲድዎ ትብል ዶ? ኣነ ብናተይ ርእይቶ ክዛረብ ከለኹ እኳ፣ ሓደ እወ ክኸውን ይኽእል እዩ። እቲ ዘይነበረና ናይ ሶሻል ሜድያ ኣፍልጦ ክኸውን ይኽእል እዩ ይብል። እቲ ቀንዲ ግን እንታይ ኢለ ክሓስብ ክእል ኣነ መሲልካ፣ ከም ሰብ ናብ ሓዳር ክትመጽእ ክትክእል ኣለኻ። ከምቲ ንስኻ ትደልዮ ነገር ክኸውን ግድን ኢልካ ክትሓስብ የብልካን። ኣነ ምስ ሓብተይ እንድሕር ሓዳር ክገብር ውስን ኣለኹ ኮይነ፣ ሜይቢ ከምቲ ኣነ ደልዮ ክትከውን ትኽእል እያ፣ ሜይቢ እውን ደይ ክትከውን ትኽእል እያ። ስለዚ ነዚ ንክልቲኡ ነገር ኣይተዳለኹሉን ክኸውን ይኽእል እየ። ናብ ቅትለት ናብ ካልእ እንድሕር ከይደ ኮይነ ኣይተዳለኹሉን። ግን ክንዳለወሉ እዩ ዘለና። እዛ ሰብ እዚኣ ንዓይ ክትሰማማዓኒ ትኽእል በቲ ኩሉ ነገር ኣነ ዝደልዮ ማለት እዩ። ዘይክትሰማማዓኒ እውን ትኽእል እያ። እንተዘይተሰማሚዓትኒ እንታይ ክገብር ዘለኒ? ከምቲ ወለድና ዝገብርዎ ማለት እዩ። እቲ ከይተሰማማዕካ ምፍላይ እኮ ኣብዚ ኣባና ኣይኮነን ጀሚሩ። ኣብ ዓድና እውን ነይሩ እዩ። ኣቦታትና ፍታሕ ፍትሕ እዩ። ስለዚ ዝኾነ ሰብ ክፈልጦ ዘለዎ ንህይወት ናይ ሰብ ክሕልፍ ሓላፍነት ትበሃል የብሉን። እንተዘይተሰማሚዕካ ትፈላለ። ቅድሚ እዚኣ ግን ኣነ እንታይ ክብል ደሊ መሲልካ፣ እቲ ቀንዲ ክብሎ ዝኽእል ማለት እዩ፣ ሓዳር እንድሕር ጀሚርካ ምስታ መጻምድትኻ ማለት እዩ፣ ለሰይ ምስ ሓብተይ ኣነ ሓዳር እንድሕር ጀሚረ፣ እንታይ ክገብር ኣለኒ? ክዳለወሉ ክእል ኣለኒ ነብሰይ ንኩሉ ነገር ክጻወሮ ኢለ። ግን ዝኾነ ነገር ሓደ ግዜ ዘጋጥመካ ነገራት ኣሎ። እንተጋጢምኒ ኸ ሕጂ ዘይተጸበኽዎ ወፊረ ኢለ መጻኹ ዝኾነ ክዛረበኒ ትኽእል እያ። ኣብ ሳሎን እንድሕር ኣላ ኮይና ናብታ መደቀሲ እንድሕር ምሻሎ ንፍርቂ ሰዓት ትኹን ንሰዓት ትኹን እሊ ኢለ ካብኣ እቲ ሸይጣን እውን ካብኣ ይለግስ፣ ካብኣ ይለግስ ማለት እዩ። ወይ እውን ውፅእ እንተኢለ ወፂአ እንተተመሊሰ ይሓይሽ እዩ። ዋላ ንሳ እውን እንድሕር ኣነ ሓሪቐ ዛረብ ኣለኹ ኮይነ ውፅእ እንተኢላ ወይ እውን ናብ ገለ እንድሕር እሊ ኢላ ንግዚኡ ሲ ዝኾነ ነገር ለውጢ ክመፅእ ኢለ ሓስብ ማለት እዩ። እቲ ፀገም ዝኸውን ዘሎ ግን ሓሪቓ ከላ ኣነ ኸ ሓሪቐ ምልሰላ። ሽዑ ናብ ዘይተደልየ ንኣቱ ኣለና ማለት እዩ። እቲ ቀንዲ ነገር እዚ ትኸውን ኮይኑ ዝስምዓኒ ዘሎ ንዓይ። ኣረ ነው እሱ ብል ግን፣ እቲ ቀንዲ ኣነ መልእኽቲ ከመሓልፎ ደሊ ብዚ ንሓደ ሰብ መጻምድቲ ኢልካ ዝወሰንካዮ እሞ ኸዓ ኣቦ ደቅኻ፣ ኣረ ነው ኣደ ደቅኻ ክትቀትልሲ፣ ኣረ ነው ኣዝያ ነዋሪ። ብጣዕሚ ኣነዋርን ዝኸፍአ ነገር እዩ። ርኢናዮ እውን ዘይንፈልጣ ወለድና እዩ። ስለዚ ነዚ ክንገብርሲ፣ ኣረ ነው ሸይጣን ብጣዕሚ ሰሪርና ኣሎ። ነዚ ንኸይንገብር ግን እንታይ ክንገብር ክንክእል ኣለና? ቅድሚ ናብቲ ሓዳር ምምጻእና ክንዳለወሉ ክንክእል ኣለና። ከምቲ ኣነ ዝደልያ ደይ ክትከውን ትኽእል እያ እሞ፣ እንታይ ክዳለወሉ ኣለኒ ኢልና ክንሓስበሉ ክንክእል ኣለና ኢለ ኣነ ኣምን። ብጣዕሚ ኣገዳሲ ነጥብታት። ሕጂ ተን ነጥብኹም እቲ ቀዳማይ እቲ ቅድሚ ሓዳር ክንዳለወሉ ኣለና እዩ። ካልኣይ ከ ኣብቲ ዕግርግር ከጋጥም ከሎ ሲ ከምዚ ግልል ክትብል ኣለካ፣ ክትጽበዮ ከ ኣለካ ንደይ ምስምማዕ እዩ እቲ ነጥብታት። ብጣዕሚ ነመስግን፣ ብጣዕሚ ኢና ነመስግን ኣሕዋት፣ የቐንየልና ብጣዕሚ። Thank you, thank you. ሰላም ሰላም ዝኸበርኩም ሰማዕትና፣ ከመይ ኣለኹም? ንሕና ጽቡቕ ኣለና። እምበኣር ሎማዓንቲ ኣብዚ ተራኺብና ዘለና ብዛዕባ ኣብዚ ለንቂና ወይን ከዓ ኮንቲኒየስ ዘጋጥም ዘሎ ብዛዕባ ናይ ኣሕዋትና ናይ ቅትለት ድዩ ዝተፈላለየ ነገር ብኸምኡ ኢና ተራኺብና ዘለና። ነዚኦም ኣሕዋትና ኣብዚ ዓዲምናዮም ዘለና ብዛዕባኡ እንታይ ዓይነት ለውጢ ከነምጽእ ወይን ከዓ ነቲ ሕብረተሰብና ከመይ ዓይነት ትምህርቲ ከነሕልፍ ንኽእል ዶ ካብ ዝብል እዩ። ሕቶታት ኣለዋኒ ክሓቶም እየ፣ ንሶም ከዓ መምስ ነብሶም ኣላልዮም እተን ሕቶታት ክሓቱልና እዮም ማለት እዩ። እታ ቀዳመይቲ ሕቶ ዝሓታ ንሓፍትና፣ ምስ ሓተትኩኺ ሽም ክላሊኽ ናብታ ሕቶይ ክትኣትወኺ ማለት እዩ። እታ ቀዳመይቲ ሕቶ ኣብ ሓዳር ቅድሚ ምእታውካ ናይ ስነ ኣእምራዊ ምድላው ኣብ ሕብረተሰብና ኣሎ ዶ ኢልኪ ትሓስቢ እያ? ስም ክላሊኸ ናብታ ሕቶይ ክትኣትዊ ማለት እዩ። Thank you ዮዲት ሓፍተይ። Thank you ዳኒ and ዮዲታ። ኣዝየ እየ ዘመስግነኩም ነዚ ዕድል እዚ ሂብኩም ንዓይ ብዓቕመይ ንእሽተይ ገለ ነገር ብዛዕባ እዘን ኣሕዋትና ንኽብል ዝዓደምኩምኒ ክብሪ ይሃብኩም። ሽመይ ሄለን ታደሰ ጓል መምህር ይበሃል፣ ካብ ዩኬ በርሚንግሃም ማለት እዩ። ኣብ ናይ ራእይ ፕሮግረስ ኣካዳሚ ወይ ከዓ ሄርባል ላይፍ ኑትሪሽን ከዓ ይነጥፍ። ኣጋጣሚ ሎማዓንቲ ናይ ዝኾነ ኣጋጣሚ ናይ ሄርባል ላይፍ ስለ ዝነበረና በዚ ኣጋጣሚ ኢና ተራኺብና ማለት እዩ። ሶ ኣነ እንድሕር ክዛረብ ኮይነ ብዛዕባ እዚ ዝግበር ዘሎ ናይ ዓመፅ ናይ ደቂ ኣንስትዮ ኣሕዋትና ቅትለት ማለት እዩ፣ ኣዝዩ እየ ዝሓዝን ማለት እዩ። ሕጂ ንሕና ከዓ ከም ሕብረተሰብ ስቕ ኢልና ንዘዝጠፍኣ ኣሕዋትና ከምዚ ኮይኑ እንዳበልና ተዛሪብና ስቕ ክንብል ደይኮነስ፣ ወፂና ነተን ዘለዋ ወይ ከዓ ነተን ዘለና ከዓስ ኣፍ ክንኮነን ስለ ዘለና፣ በዚ ኣጋጣሚ ነዚ ሕቶ እዚ ብምልዓልኩም ከዓ ኣዝየ እየ ዘመስግነኩም፣ ዳንን ዮዲታን ማለት እዩ። ስለዚ ቅድሚ ሓዳር ምግባርና ክንገብሮ ዝግባኣና ነገር ኣሎ ዶ ዝብል እንተ ደኣ ኮይኑ፣ እወ ኣሎን ፈረቓን። ምኽንያቱ እቲ ንሕና ንገብሮ ጌጋታት ስለ ዘሎ እዩ እዚታት ዝመጽእ ዘሎ ኢለ ይሓስብ ኣነ ማለት እዩ። ምኽንያቱ ንሕና ሓዳር ክንገብር እንተ ደኣ ኮይንና መጀመርያ ናይ ስነ ኣእምራዊ ድልውነት ክህልወና ክኽእል ኣለዎ። ብድሕሪኡ ከዓ ናይ ፋይናንሻል ከዓ ማለት እዩ። ሕጂ ፍቕሪ እንድሕር ሃልዩሲ ወላ ሓደ ነገር ኣየድልን እዩ ኢልና ከም ብሂል ንብሎ ኢና፣ ግን የድልየና እዩ። ምኽንያቱ ንእስነት ነይሩ፣ ብድሕሪ ንእስነት ኣብ ሓዳር ምስ ኣተኹ ከም ናተይ ማለት እዩ፣ እንታይ የድልየንስ ርእየዮ ኣለኹ ማለት እዩ። ብዙሕ ነገር እዩ ዘድሊ። እቲ መጀመርያ ቅድሚ ሓዳር ዝነበረ ናይ ንእስነትን ናይ ፍቕርን ነገርን ኣብ ሓዳር ምስ ኣተኻን ዓብዪ ፍልልይ እዩ ዘለዎ ኣሕዋተይ፣ ኣብዚ ክንነቕሓሉ ዘለና ማለት እዩ። እቶም ሓዳር ጌርና ዝፈተናዮ ፈቲናዮ ኣለና፣ እቶም ሓዳር ዘይገበርና ከዓኒ ቅድመ ምድላዋት ክንገብር ክንክእል ኣለና። እንታይ ንሱ እንተ ደኣ ኢልና ከዓ ኣነ ሕጂ በቲ ናተይ ዝፈልጦ እየ ዝዛረብ ዘለኹ ማለት እዩ፣ ቅድሚ ሓዳር ዝነበረን ድሕሪ ሓዳር ዘሎ ህይወተይን ማለት እዩ። ሕጂ መጀመርያ ምስ ተፋለጥና ብዝኾነ ኣጋጣሚ ኢና ምስ የሕዋትና ደቂ ተባዕትዮ ወይ ከዓ ምስ ደቂ ኣንስትዮ ንፋለጥ። ምስ ተፋለጥና ከዓ ሕቡእ ነገራት ክህሉ ግድን እዩ፣ ኣብ ፍቕሪ ስለ ዘለና ማለት እዩ። ደሓን ይኹን ይኹን እንታይ ገንዘብ እንታይ ክገብረልና፣ ደሓር ከነምፅኦ ንኽእል እንዲና፣ እዚ ዝበሃሉ ሕቶታት ቅድመ ኩነት ክሕሰበሉ ክኽእል ኣለዎ። ምኽንያቱ ኣብ ሓዳር ምስ ኣተኻ ካልእ ህይወት እዩ ዘሎ፣ ካልእ ዓለም እዩ ዘሎ። ንውላድካ ኢኻ ትነብር፣ ውላድ እንድሕር ወሊድካ፣ ተዘይወሊድካ እውን ዘዋጥጠካ ነገራት ብዙሕ ነገር ኣሎ። እዚ ስለ ዘሎ እዩ ከዓ እዚ ኩሉ ነገር ናይ ቅትለት ነገራት ዝመጽእ ዘሎ ማለት እዩ። ስለዚ ክንፋለጥ ኣለና። ቅድሚ መርዓ ኣብ ዕርክነት ግዜ ወሲድና ክንፋለጥ ክንክእል ኣለና። እቲ ሕቡእ ባህሪ ኣሎ ዋላ ኣብ ሓዳር እውን፣ ግን ብዝተኸኣለ መጠን 50 ሚእታዊት ዋላ እንተበልኮ ምግናን ከይመስል፣ 50 ሚእታዊት ነቲ ሰብ እንታይ ይመስል፣ ከመይ እዩ ህይወቱ፣ ናይ ሕሉፍ ህይወቱ ደይኮነ ኣብቲ ዘለዎ ንሱ ቅድሚኡ እውን ገለ ነገር ክህልዎ ይኽእል ይኸውን እዩ፣ ግን ዘይቅየር ሰብ ከዓ የለን። ብምርድዳእ ማለት እዩ። እንድሕር ተረዳዲእካ እሞ ከዓ ንፍቕሪ ከተማዕብሎ ናብ ሓዳር ከተብፅሖ እንተ ደኣ ደሊኻ ኮይንካ፣ ተረዳዲእካ ደይቅየር ባህርያት የለን፣ ብደቂ ተባዕትዮ ይኹን ብደቂ ኣንስትዮ ማለት እዩ፣ ብክልቲኡ ፆታ። ስለዚ ቅድሚ መርዓ ኣነ ክፀቕጠላ ዝደሊ መጀመርያ ዕድሜና በሲሉ ድዩ፣ በሲልና ዲና ንሕና በተሓሳስበናን ብእምሮናን በሲልና ዲና ናብ ሓዳር ንበፅሕ ዘለና? እንድሕር በሲልና ኮይንና ኸ መዓስ ኢና ንሕና ናብራ ክንገብር ዘለና? ናብራ ምስ ገበርና እንታይ እንታይ የድልየና? በዚ ተዘራሪብና ኩሉ ነገር ጌርና፣ ናይ ስድራ ተመርዖ ስለ ዝበሉኻ ወይ ንስኻ ጽምዋ ስለ ዘለካ ክትምርዖ ስለ ዘለካ ዘይኮነ፣ ኩሉ ምድላዋት ጌርካ። ብዙሓት የሕዋት ወይ ከዓ ብዙሓት ኣሓት እየን ዝጠዓሱ ሓዳር ምስ ገበሩ፣ ምኽንያቱ ከይተፋለጡ ንሓዳር ስለ ዝኣትውዎ ማለት እዩ። ዋላ ሕጂ እቲ ናይ ሳዕቤን ናይ ቅትለት ከማን እቲ ንብሎ ዘለና፣ ቀሪብካ ንገለ ሰባት ምስ ኣዘራረብካዮም ወይ ከዓኒ ብዕላል ክስማዕ ከሎ፣ ንሱ እዩ እቲ ቀንዲ ሳዕቤን ኮይኑ ዝጸንሕ ማለት እዩ። ስለዚ ንሓወይ ፊሊሞን ከዓ ክህቦ ምእንታን ትዕድል። ቴንክ ዩ። ቴንክ ዩ ሄለን ሓፍትና፣ ብጣዕሚ ነመስግን ነዚ ሓሳባትኪ፣ ብጣዕሚ ብሱል ዝኾነ ሓሳባት። ኣነ ካፊ ክሓተካ ሓንቲ፣ ኣብ ጉዕዞ ናይ ሓዳርሲ፣ ከምዚ ንሪኦ ኩላትና ሽግር የጋጥም ኣሎ። ሕጂስ እቲ ሓዳር ምስ ኣተኻሲ እቶም መጻምድቲ እንታይ ዓይነት ባህሪ ክትውንን ኣለካ? ከም ጥዑም ዝኾነ ሓዳር ክህሉ ተኮይኑ፣ ደየሰልቹ፣ ከምዚ ኣዝዩ ዕቱብ ኮይኑ ደይኮነሲ፣ መቐረት ደስ እንዳበለካ ሓዳር፣ ደስ እንዳበለካ ትነብሮ ሓዳር ክህልወካ ወይ ክትገብር ትኾንካሲ እንታይ ባህሪ ክትውንን ክትቃለስ ኣለካ ትብል? ስመይ ፊልሞን ሓድሽ ይበሃል። ኣብ በርሚንግሃም ኣብዚ ዓዲ እየ ዝቕመጥ። ብመጀመርታ ስለቲ ሰናይ ተበግሶኹም ኣዝየ እየ ዘመስግነኩም። ናይ ብሓቂ ከዓ ከምዚ ዓይነት ሕማቕ ነገር ወይ ከዓ ኣዝዩ ኣሰካፊ ነገር ኣብ ሕብረተሰብ ክወርደና ከሎ ከምዚ ዓይነት ተበግሶ ክትቅፅልሉ ተስፋ እገብር ማለት እዩ። ቀፂለ ናይ ብሓቂ እዚ ሕቶ እዚ ክለዓል ከሎ ማለት ቁሩብ ዕድመ ዝደፍአ ሰብ ክምልሶ ከሎ እንድዩ ፅቡቕ። ግና ብዓቕመይ ከዓ ወይ ከዓ ካብ ዝሓለፍክዎ ነገራት ክዛረብ ስለ ዘለኒ፣ ባህሪ ዝበልካዮ ብሓቂ እቲ ባህሪ ካብ ውልቅኻ እዩ ዝብገስ። እቲ ንስኻ ተጥርዮ ውልቃዊ ባህሪ ኣሎ፣ ካብ ኣተዓባብያኻ፣ ካብ ስድራኻ፣ ካብ ኣዕርኽትኻ፣ ካብ ገለ ትወርሶ ባህሪ ኣሎ። እዛ ሓደ እቲ ኣዝዩ ወሳኒ ዝኾነ ባህሪ እዩ። ዳሕራይ ምስ መጻምድቲ ምስ ኮንካ ካልእ ዓይነት ባህሪ ክጠርኽ ግድን እዩ ክኸውን ማለት እዩ። ሕጂ ኣብ ሓዳር ክትኣቱ ከለኻ ብዛዕባ እቲ ናይ ሓዳርካ ባህሪ ክተጽንዕ ክትክእል ኣለካ። እንታይ ክገብር ኣለኒ፣ ናበይ እንተኸድና እዩ ዝሓይሽ፣ ከመይ እንተገበርና እዩ ዝሓይሽ ዝብል ናይ ክልቲኻ ምኽክር ኣዝዩ ኣገዳሲ እዩ፣ ኣዝዩ ወሳኒ ኢለ እየ ዝሓስብ። ገለገለ ሰብ ሕጂ ንኣብነት ኖ እዚኣ እንድያ ከምዚ ትገብር፣ ንሳ እንድያ ከምዚ ትገብር፣ ንሳ እንድያ ከምዚ ትገብር ዝብል ሰብ ኣሎ። ኩሉ ነገር እቲ ጽቡቕ ንስኻ ትደልዮ ግን ካባኻ ክብገስ ከሎ እዩ ዝያዳ ብኻልእ ከዓ ዝመጸካ ማለት እዩ። ጽቡቕ ነገር ካብ ሰብ እንተ ደኣ ትደሊ ኮንካ ቀዳምነት ንስኻ ግበሮ። ሰበይትኻ ክተፍቅረካ ትደሊ እንተ ደኣ ኮንካ ንስኻ ኣፍቅራ መጀመርታ። ንሳ ክትሰምዐካ እንተ ደኣ ትደሊ ኮንካ ንስኻ ስምዓያ። ብድሕሪኡ ንሳ ዘይትሰምዐካ ምኽንያት ዋላ ሓንቲ የለን። ምኽንያቱ ሰብ ስለ ዝኾነት ማለት እዩ። ሕጂ ኣብዚ ዓዲ ዳሕራይ ከዓ ነታ ተጋጥመና ህውመትሲ፣ ነታ ኣዝዩ ኣብ ህይወት ገለ ነገራት ኣሎ፣ ኣዝዩ ኣጨንቕ ኣጨንቕ ዘብለካ ነገራት ኣሎ። ኣይኮነን ዶ ምስ ካልኣይካስ ምስ ነብስኻ ትበኣሰሉ እዋናት ኣሎ። ሕጂ ነዛ ግዜ እዚኣ ክትሓልፋ፣ ነዛ እዋን እዚኣ ከመይ ገይረ ክሓልፋ ክእል ኢልካ ክትሓስብ ክትክእል ኣለካ። ምስ ሰበይትኻ ኣብ ትበኣሰሉ እዋን ደገ ወፂኻ ዘይትወፅእ፣ ማዕፆ ዓፂኻላ ትወፅእ፣ ወይ ንሳ ኣብ ትቋየቆሉ ግዜ ንስኻ ዋላ ንሳ በዳሊት ምዃና እንዳፈለጥካያ ከለኻ ማዕፆ ዓፂኻ ክትወፅእ እዩ ዝሓይሽ። ምኽንያቱ ንዓኣ ከሲርካ ንደቅኻ ክትከስር ኢኻ፣ ንነብስኻ ክትከስር ኢኻ፣ ንስድራኻ ክትከስር ኢኻ። ብዓብዪ ከዓ ህይወት ተኸስር ኣለኻ ማለት እዩ። ስለዚ ኣዝዩ ኣሰካፊ ዝኾነ ነገር እዩ። ከምዚ ክሕሰብ ዝበሃል ኣይግብኦን እዩ። ከም መንእሰያት ካልእ ዓይነት ክንሓስብ እዩ ዝግብኣና። ኣብ ሓዳር ከምዚ ዝበለቶ ሓፍትና ከዓ ናይ ብሓቂ ብኣፍልጦ እዩ ክምስረት ዘለዎ ሓዳር። ኣፍቂረካ ኣፍቂረኪ ኣይነው ፍቕሪ ኣሎ፣ ብልክዕ ክተፍቅር ኣለካ። ኣፍቂርካ ክትምርዖ ከለኻ እዩ ዝያዳ ጽቡቕ። ግን ሓዳር ብፍቕሪ ጥራይ ክምስረት ኣይክእልን እዩ፣ ብኣፍልጦ እዩ ክምስረት ዘለዎ። ስለዚ ንዕኡ ፈሊጥካ ኢኻ ናብ ሓዳር ክትኣቱ ዘለካ። እሞ ንመንእሰያት ኣዚና መጽናዕቲ ክንወስደሉ ይግባእ፣ መጻሕፍቲ ክነንብበሉ ይግባእ፣ ነንሕድሕድና ክንላዘበሉ ይግባእ። ቅድሚ ናብ ሓዳር ምእታውና ኢለ እየ ዝሓስብ። እቲ ዘጋጥም ዘሎ ከዓ ኩልና ወፂና ክንዛረበሉ ይግባእ። ካልኦት ከምዚ ዓይነት ባህሪ ዘርኢ ወይ ከዓ ኣብ ሓዳሮም ግርጭት ትርእየሎም ሰባት ወይ ኣብ ከባቢኻ ሕማቕ ዓይነት ባህሪ ናይ ጸቕጢ ዓይነት ጠባያት ዘርኢ ሰብ እንተ ደኣ ሃልዩ ከዓ ቅርብ ኢልና ክንላዘቦ፣ እንታይ ጸገሙ እንታይ ሽግሩ ሲ ክንሓስብ ክንክእል ኣለና። ገለ ነገር ዶ ኮይኑ ይኸውን ኢልናስ ቁሩብ ኣብኡ ጥልቕ ኢልና ምሕታት ገለ ጸገም ከየጋጥሞ። ምኽንያቱ ቅድሚ ዝኣገደት ሽግር ክትፈትሖ እንተ ደኣ ዘይክኢልካ፣ ክትሕግዞ እንተ ደኣ ዘይክኢልካ፣ ምስ ኮነ ሽዑ ከምዚ ሕጂ ንገብሮ ዘለና ተግባርስ ብዙሕ ውፅኢታዊ ይከውን እዩ። ስለዚ ሰባት ክንርኢ ከለና ኣብ ጎንና ብዛዕባኦም እንታይ ኮይኖም ይኾኑ ኢልና ምሕታት ከድልየና እዩ፣ ነብሲ ወከፍና ማለት እዩ። ስለዚ ብዛዕባ ዝበልካዮ ኣብ ሓዳር ጥጡሕ ዝኾነ ሓዳርስ ክትውንን እንተ ደኣ ኮንካ እንታይ ዓይነት ምቹእ ወይ ከዓ ኣዝዩ ተባሃጊ ሓዳር ብኸመይ ክትሕልፍ ትኽእል ኣብ ዝበልካዮ ሕቶ፣ እዚ ብልክዕ ናይ ክልቴኻ ተበግሶ የድሊ። ክልቴኻ ኣዝዩ ምቕሉል ዝኾነ ዓይነት ኣመራርሓ ናይ ሓዳር ክህልወካ ክኽእል ኣለዎ። ኣብ ሓዳርካ ናይ ክልቴኻ ምዃኑ ክትሓስብ ክትክእል ኣለካ። ሓደ መራሒ ሓደ ተመራሒ ክኸውን የብሉን። እቲ ሓዳር ኣዝዩ ምቹእ ንክኸውን ከዓ ብዛዕባ ምሕዳስ ነብስኻ ምሕዳስ እውን ከድልየካ እዩ። ናይ ብሓቂ ኩሉ ግዜስ ዓመት ሙሉእ ኣብ ስራሕ ክትሕልፍ ኣይትኽእልን ኢኻ። ዓመት ሙሉእ ኣብ ሓደ ነገር ክትሕልፍ ኣይትኽእልን ኢኻ። ገለ ንሓንጎርካ ክሕድስ ዝኽእል ነገራት ክትገብር ኣለካ ማለት እዩ። ክልቴኻ ከዓ ናይ ምስምማዕ ባህሊ ክተጥሪ ክትክእል ኣለካ። ንስኻ ጥራይ ሰማዕ ክትከውን የብልካን። ሰበይትኻ እንታይ ትደሊ ኣለዋ፣ እንታይ እያ ትደሊ ዘላ ክትፈልጥ ክትክእል ኣለካ፣ ክተንብባ ክትክእል ኣለካ። ንሳ ከዓ ብልክዕ ንዓኻ ከምኡ ማለት እዩ። ግን እቲ ቀዳምነት ካባኻ እዩ ዝብገስ። ንስኻ ስለ ትደልዮ ዘለኻ ንስኻ ክተንብባ ክትክእል ኣለካ። እንታይ ትደሊ ኣላ፣ ከመይ ክኸውን ኣለዎ፣ እንታይ እያ ትሓስብ ዘላ፣ ወይ እንታይ የሐጉሳ ኸውን ንዓኣ ከምኡ ኣብ ትብለሉ ንሳ ከዓ ንዓኻ ከምኡ ከም ትብለካ ርዱእ ነገር እዩ። ስለዚ ኣዝዩ ምቹእ ዝኾነ ሓዳር ንምሕላፍ ናይ ምዝንጋዕ መደብ ክትገብር ክትክእል ኣለካ። ናይ ምርድዳእ መደብ ክትገብር ኣለካ። ናይ ኣዝዩ ሲሪየስ ዝኾነ ዓይነት ኣዘራርባ ከዓ ክትውስነሉ ክትክእል ኣለካ ባህላይ። ሕራይ ሄሎ ሓፍተይ፣ እታ ካልኣይቲ ሕቶይ ኣተሓሕዛ ኣብ ሓዳር ዝበዝሐ ናይ ኣዋልድና ጸገም እዩ ዝብል ካብ ዝተፈላለየ ናይ ሶሻል ሚድያ ዝኣከብክዎ ኣሎ። እሱ ኸዓ እስኪ ከም ኣዋልድ መጠን ንበዓል ቤትና ወይ ከዓ እቲ መጻምድትና ንብሎ ሲ ከመይ ዓይነት ኣተሓሕዛ ክንገብረሉ ኣለና? እቲ ሰብኣይ ሲ ደስ ኢልዎ ንገዝኡ ንክመጽእ እንታይ ናይታ ጓል ተራሲ እንታይ እስከ ትብሊ? ከም ጓል፣ ከም ኣደ፣ ከም ሓፍቲ መጠን ሲ እስከ ቁርብ ኣማኸርና። ቴንክ ዩ። ኣዝዩ ኣገዳሲ ዝኾነ ሕቶ። እዚ ካብቲ ኣገዳሲ ዝብሎ ሕቶ እዩ ማለት እዩ። ኣነ እንታይ ይብል መሲልኪ የሪት ሓፍተይ፣ ማለት ንሕናስ ኣመጻጽኣ ኣለና። ኣመጻጽኣናሲ ኣዴታትና ከመይ ነይረን? ነቦታትናስ ከመይ ገይረን እየን ዝሕዝኦም ነይረን? ኣቦታትናስ ነዴታትናስ እንዳሃረሙ ከማነይ እዚ ኩሉ ስራሕ እንዳሰራሓ ከለዋ ሓንቲ ነገር እንድሕር ኣጥፊአን እንድሕር ኣጉዲለን ይሃርምዎን እዮም። ብጣዕሚ እዮም ዝሃርምዎን። እሰን ግን ነዚ ኩሉ ተጻዊረን ትሕት ኢለን እየን ዝኸዳ ነይረን ማለት እዩ። ንሕና ግን ኣብዚ ምዕቡል ዓዲ መጺና ኢልናስ ቁሩብ ንጋገዮ ነገራት ኣሎ እንድዩ። ግን ንሕና ጥራሕ ደቂ ኣንስትዮ ኣይኮናን ንጋገ ማለት እዩ። ኣብዚ ኣዴና ዓባይና ዝኾነ ፋሚሊስ የብልናን። ኩሉ ግዜ ተጽዕኖ ኣለና ንሕና። ቆልዑ ሒዝና ኩሉ ግዜ እንድሕር ኣብ ገዛ ኣለና ኮይና፣ ሰብኣይ ከዓ ብደገ ክመጽእ ከሎ ንሕና ብዝተኻእለና ማስ ኣደ ማለት ትጸዋር ማለት እያ። ኣደስ ንኹሉ እያ ትጸውር። ነታ ሓበላ ዓይኒ ትበሃል ጥራይ ክትጸራ ወይ ከዓ ክትክውላ ደይትኽእል እምበር ኣደ ኩሉ ነገር እያ ትሽፍን ማለት እዩ። ሕጂ ብዝተኻእለ መጠን ንሕና ከም ደቂ ኣንስትዮ ንዓና ክሕሸና ማለት እዩ። ንሕና ብህይወት ክንህሉ ደቅና ክነዕቢ እንተ ደኣ ኮይና ንሕና እንድሕር ነቲ ነገራት የህድእ ከነብሎ እንድሕር ፈቲና ኣሎ እኮ ኩሉ ግዜ ሰላም ዝበሃል ነገር የለን። ዋላ ኣብቲ ምቹእ ዝበሃል ናይ ሓዳር ጉዕዞ ኣሎ ግድን ሓርጎጽጎጽ ኣሎ። ግን ነታ ንእሽተይ ናይ ሸዓ ግዜ ሓርጎጽጎጽ ንኸይነሕልፍ ክንብል ብኡ ጌርና ካልእ ሽግራት ንፈጥር ማለት እዩ። ሕጂ ንሕና ከም ኣደ ማለት እዩ፣ ከም ኣዴታት፣ ከም የሕዋት፣ ንሕና እንድሕር ሓሪቖም ብደገ እንድሕር መጺኦም እዚኦም ሰብኡትና ወይ ከዓ የዕርኽቱና ማለት እዩ፣ ንሕና ትሕት ኢልና ማስ እንታይ ከም ዘሕረቖ ብደገ መጺኡስ ኣይንፈልጥን ኢና። ግድን ምሳና ጥራሕ ክበኣስ ዘይኮነ ብደገ እውን ብስራሕ ሓሪቑ ክመጽእ ይኽእል እዩ። ስለዚ ስጋብ እቲ ሽግር ንሕና ንፈልጦ ዋላ ድሌቱ ይበለና ንሕና ትሕት ክንብል ክንክእል ኣለና። በቃ ስቕ ኢልና ድንን ኢልና ይሕልፍ ነብላ። ማዕረ ማዕሪኦም እንድሕር ንምልስ ኣለና ኮይንና ግን እቲ ናይ ወዲ ጉልበት ምህላው ከዓ ክንርስዖ የብልናን። ወይ እቲ የሕሪቕዎ ዘሎ እንታይ ምዃኑ ክሳብ ዘይፈለጥና ማለት እዩ። ብደገ ምስ መን ተደዋዊሉ እንታይ ኣጋጢምዎስ ኣይንፈልጥና። ኣነ እሞ እንታይ ገይረካ? እንታይ እሞ ትብለኒ ኣለኻ ንዓይ? ገለ ኣብ ክንዲ ምባል ሽዓ ይሕልፍ እሞ ነብላ ንዓና ክሕሸና ማለት እዩ። ንደቅና ከነዕቢ ብህይወት ክንህሉ ንስድራና እውን ክንህልወሎም ከድና ክንሪኦም ምሻሎ እቲ ዝሓለፈ ፍቕሪ ናይ ስድራና ናይ ሃገርና ናይ ዓድናንስ ኣይጠፍኣናን እዩ መቸም። ስለዚስ በዘን ዘይጠቕማ ነገራት ኢና ንሕና ህይወት የሕዋትና ዝጠፍኣ ዘለዋ። ቀሊል ነገር ኮይኑ እዩ ዝስምዓኒ። ኣብ ፍቕርስ ኩሉ ነገር እዩ ዘሎ። ሰላም ኣሎ፣ ምቾት ኣሎ። ሕጂ ንሕና ብዝተኻእለና መጠን ኣብዚ ዓድስ ተዓጺኻ ኣብ ገዛ እዩ ዋላ ሓንቲ ዋላ ወጺኻ ትዘናግዓሉ ገለ ብሰንኪ እቲ ወይዘር እውን የለን ማለት እዩ። ግን ብደገ ከም ዝበልክዎ ክመጽእ ከሎ በዓል ቤትና ብዝተኻእለና መጠን ንሕና ደቅና ጽርይ ኣቢልና ምግብና ስራሕ ኣቢልና ቡና ቀራሪብና እንድሕር ጸኒሕና ምስ መጸ እሱ ኸዓ ዋው ኢሉ እዩ ሕጉስ ዝኸውን። ንደገ ደገ እውን ኣይብልን እዩ። ኩሉ ግዜ እንድሕር ጭቕጭቕ ኣብቲ ገዛ በዚሑ ግን እሱ እውን ናብቲ ገዛ ክመጽእስ ኣይተባብዓን እዩ። ምኽንያቱ ክላእ ከምቲ ናይ ትማሊ እዩ እንዳበለ ንደገ ክኸይድ እዩ። ኣብ ደገ ምስ ከደ ከዓኒ ካልእ ክለምድ ይኽእል እዩ። ብዙሕ ወልፍታትን ልምድታትን ክህሉ ስለ ዝኽእል ብኡ መጠን ከዓ እንዳረሓቐ ካባና ይኸይድ ማለት እዩ። ፍሕፍሕ ናይ ፍቕሪ እቲ ናይቲ ገዛ ምዉቕ ዝነበረ ሓዳር እውን ብኡ መጠን እንዳፋሕፍሐ ወይ ከዓ እንዳላሕለሐ ይኸይድ። ስለዚ ንሕና ከም የሕዋት ኣነ ንእሽተይ ሓፍትኽን ንገሌኽን ከዓ ዓባይ ሓፍትኽን ክኸውን ይኽእል እየ ማለት እዩ። ኣነ ሕጂ ናተይ እየ ካብ ኣብ ከባቢየይ ዝረኣኽዎ ወይ ካብቲ ናተይ ንእሽተይ ተመክሮ እየ ዝነግር ዘለኹ። ካብ ኩሉ ፈሊጠ ኣይኮንኩን። ኩላትና እንድሕር ሓደን ሓደን ሓሳብ ሂቡ ከዓ ናይ ኩላትና ሓሳባት ጥርንፍ ኢሉ ገለ ነገር የፍሪ ይኸውን ኢለ ይሓስብ ኣነ ማለት እዩ። ስለዚ ብዝተኻእለና የሕዋተይ ድንን ንበል። እዚ ምዕቡል ዓለም ንብሎ ዘለና ንዓና እዚ ከየጋግየና ሶሻል ሜድያ ልዕሊ ኩሉ ሶሻል ሜድያ ክንጥቀመሉ ጽቡቕ እኳ እንተኾነ ግን ብየናይ ኣገባብ ኣነ ንጠቕሚ እየ ዝጥቀመሉ ሶሻል ሜድያ። ኣብ ናይ ቢዝነስ ዓለም ይኹን ኣብ ናይ ሄርባል ላይፍ እየ ዝነጥፍ። ኣብ ናይ ሄርባል ላይፍ ሕጂ ብዙሕ ነገር ይጥቀም ንዓይ ንደቀይ ንነብሰይ ንኸባቢየይ ከዓ ማለት እዩ። እዚ ሕጂ ሶሻል ሜድያ ኣነ ይጥቀመሉ ኣለኹ ማለት እዩ። እቶም ኣብ ካልእን ካልእን ንዋፈር ዘለና የሕዋት ግን እንድሕር ሰብኡትና ዘይፈትውዎ ተኾይኖም ከነቋርጾ እዩ ዘለና፣ ወይ ከዓኒ ብምርዳእ ክንገብሮ ክንክእል ኣለና። ንሰብኡትና ኣፍሊጥና፣ ንዕኦም ነጊርና፣ ኣረዲእና፣ ንጽቡቕ ነገር ምዃኑ፣ ንፖዘቲቭ ነገር ምዃኑ ኣረዲእና፣ ንሶም እውን እንድሕር ደጊፎሞ ምሳና ክሰርሕሉ ዘይክእሉ ኣብነታት የለን። ኣለዉ ብዙሓት ሰብኣይን ሰበይትን ኮይኖም ዝሰርሑ ስራሕ ይፈልጥ እየ ማለት እዩ። ስለዚ ንሕና ነቲ ሶሻል ሜድያ ናብ ረብሓና ክንቅይሮ ክንክእል ኣለና። እሱ ይኮነን ናብቲ ናቱ ረብሓ ክቅይረና ዘለዎ። ስለዚ ሶሻል ሜድያ ከዓ ልዕሊ ኩሉ ጸላዊ ስለ ዝኾነ ነዚ ነገር እዚ ሓደራ ሓደራ ክንጥንቀቐሉ ክንክእል ኣለና። ካብቲ ንሰምዖ ናይ ሶሻል ሜድያ ነገር ኔጋቲቭ ዘይኮነ እቲ ፖዘቲቭ ነገራት ክንወስድ ክንክእል ኣለና። ንእስነት ከዓ ከጥቅዓና የብሉን። ምኽንያቱ ኣመጻጽኣናስ ንፈልጥ ኢና፣ ክንደይ ነገር ሓሊፍና ኢና መጺና። ስለምንታይ ሕጂ ኣብ ዓዲ ሰብ ምስ ኣተና ንዓና ብኻራን ገለን ህይወትና ይሓልፍ ኣሎ? ስለምንታይ ህይወትና ተሓኒቕና ህይወትና ነጥፍእ ኣለና? ንሕናስ ዋጋ ከፊልናላ ኢና ንህይወትና። ብክንደይ ባሕርን ሰሃራን ክንደይ እንዳተቐጥቀጥና ክንደይ ናይ ስነ ኣእምራዊ በሰላ እንዳይገበርና መጺና። ኣብቲ ንደልዮ ዕላማ በጺሕና ግን ኣጠቓቕምኡ ስለ ዘይንኽእሎ ዘለና ኢና ነዚ ምዕቡል ዘበን ኣብዚ ምዕቡል ዓዲ መጺናዮ ዘለና ንዕኡ ክንመስል ኣይከኣልናን። ምኽንያቱ ጸዓዱ ኣብዚ ንሕና ናብኦም እንዲና መጺና ዘለና፣ ነቲ ናቶም ሓዲግ ኢና ዘለና፣ ወይ ነቲ ናቶም ኣይመሰልናን፣ ወይ ከዓ ነቲ ናትና ባህልኻ ኣይመሰልናን ኣለና። ስለዚ ኩላትና ብምስትውዓል፣ ኣነ እኮ ኣይተምሃርኩን፣ ኣነ እኮ ከምዚ ዝበሃል ነገር የለን። ዓዲ ትምህርቲ፣ ዓዲ ምዕቡል ዘበን ኢና መጺና ዘለና። ህድእ ንበል፣ በቃ ህድእ ንኩሉ ነገር፣ እቲ ነንጸርጽሮ፣ እቲ ንሓስቦ፣ እቲ ንጭነቆ ህድእ እንድሕር ኢልና፣ እግዚኣብሔር ኣምላክ ከዓ ፍጡሩ ስለ ዘይድርቢ ኩሉ ግዜ ኣብ ዙርያና እዩ። እዚኣ ከመሓላልፍ ይደሊ። ቴንክ ዩ። ሄሎ ሓፍተይ፣ ብጣዕሚ ደስ ዝብል፣ ብጣዕሚ መሃሪ፣ ሆፕፉሊ ከዓ ነቲ ሕብረተሰብና ክምህሩ እዩ፣ ካባኻ ክመሃሪኦም ይኽእሉ ኢለ ይኣምን ማለት እዩ። ብጣዕሚ የቐንየልና ብሱል፣ እንታይ ከም ዝብል ከማን ጠፊእኒ። የቐንየለይ፣ የቐንየልና። ናብ ዳና ክሓልፈልኩም። ሄሉ፣ ብጣዕሚ ብጣዕሚ ብሱል ሓሳብ፣ ብጣዕሚ ብጣዕሚ የቐንየልና። ተኸታተልትና ከዓ ካብዚ ክመሃሩ ወይ ከዓ እቲ ሰብ በቲ ክንገብሮ ዘለና ንእሽተይ ሓገዝ፣ ኩሉ እንታይ እዩ ዝበሃል ክገብሮ ብጣዕሚ ነመስግን። እታ ካልኣይቲ ሕቶ፣ ዘለናዮ ናይ ስደት ህይወት ነዚ ናይ ሓዳር ዘይምስምማዕስ ኣጋዲድዎ ትብል ዶ? ሕጂ ብዙሓት ነብስና ሓዊስካ ስዎ እዚ ስነ ኣእምራዊ ጸቕጢ ዝደለናዮ ህይወት ገለ ኢልና ገለ ሓቂ ክኸውን ይኽእል፣ ገለ እውን ምኽንያታ ክመስል ይኽእል። ሲ እዚስ ኣጋዲድዎ ትብል ዶ? ሕጂስ እንታይ እዩ? ወይ ናትና ሕምቀት ድዩ ወይ ኣብቲ ስደት ከመይ ንገጥም ዲና ዘይፈለጥናዮ? ኣብዚ እንታይ ርእይቶ ኣለካ? ሕራይ፣ ሄሎ ሓፍትና፣ ከም ምኽሪ ብዙሕ ነገር እያ ክትብለና ጸኒሓ። ናይ ብሓቂ ጽቡቕ ትምህርቲ ቀሲምና ክንከውን ተስፋ እገብር። ስደት ናይ ብሓቂ ነቲ ናብራና ጸልይዎ ኢለ እየ ዝሓስብ ኣነ። ምኽንያቱ እቲ ንሕና ንነብሮ ዝነበርና ኣብ ኤርትራን ኣብዚ ዓዲ ዘጋጠመና ዓይነት ኣነባብራን በበይኑ እዩ። ሰማይን ምድርን እዩ። ኣብ ዓዲ ከም ሰብኣይን ሰበይትን ወይ ከም ሰብ ሓዳር ሰስራሕካ ትፈልጥ ኢኻ። ሰብኣይ ደገ ከይዱ ገዛ መጽእ፣ ደገ ወፊሩ ሰሪሑ ገለመለ መጽእ፣ ሰበይቲ ከዓ ኣብ ገዛ ዝግበር ነገር ትገብር ማለት እዩ። ኣብዚ ዓዲ ግን ብግልባጡ እዩ፣ ካልእ ነገር እዩ። ኣብዚ ዓዲ ሰበይቲ ልክዕ ከም ሰብኣይ ወፂኣ ሰሪሓ እያ ትመጽእ፣ ሰብኣይ ከዓ ሰሪሑ እዩ ዝመጽእ። ስለዚ ማዕረ ዝገብረካ ነገር ኣሎ ማለት እዩ። ኣብ ዓድና ዝነበረ ነገር ኣብዚ ዝነበረ ነገር ኣዝዩ ዝተፈላለየ። ሕጂ ከምኡ ስለ ዝኾነ ከዓ ንሕና ንዕኡ ክንብድሆ ኣይንኽእልን ኢለ እየ ዝሓስብ። ንሱ እዩ ቀንዲ ጸገም ዝኾነና ዘሎ። ስለዚ ከም ሰብኣይን ከም ሰበይትን እቲ ኣብ ዓድና ኣቦታትና ድዮም ኣሕዋትና ድዮም ካልኦት ፋሚሊናትና ድዮም ዝነብርዎ ዝነበሩ ዓይነት ኣነባብራ ክንነብር ኣይንኽእል ኢና ማለት እዩ። እቲ ክንበር ዘለዎ ተሰማሚዕና ኢና ክንከይድ ዘለና። ሰበይቲ ደገ ወፂኣ እንተ ደኣ ትመጽእ ኮይና ከም ሰብኣይ ኣብ ገዛ ዝበለትካ ክትሰማዕ ኣለካ ማለት እዩ። ንሳ ተምጽኦ ሓሳብ ክትቅበሎ ክትክእል ኣለካ። ንስኻ ተምጽኦ ሓሳብ ከዓ ንሳ እውን ክትቅበሎ ኣለዋ ኦብቪየስሊ። ሕጂ ኣዝዩ ፍልልይ ስለ ዘለዎ ንዕኡ ከመይ ጌርና ንብድሆ? ንደቂ ተባዕትዮስ ቻለንጅ እዩ፣ ብጣዕሚ እዩ ከቢድ። ምኽንያቱ ከም ሰብኣይ ተሓስባ ዝነበርካ ነብስኻ ኣዛዚ ኮይንካ ኢኻ። ፋሚሊ ናትናስ ከምኡ እዮም ኣዕብዮምና። ነዴታትና ክእዝዝወን ከለዉ እምበር ንሰን ክእዝዛስ ኣይንሰምዕን ኢና ነርና። ኣብዚ መጺና ሰበይትና ክትእዝዘና ከላ እንታይ ዓይነት ስምዒት ዝስምዓና ንኹልና ርዳእና እዩ። ሕጂ እዚ ነገር እዚ ከቢድ ስለ ዝኾነ ንዕኡ ፈሊጥና ክንኣትዎ ንሓዳር ኣዝዩ ኣዝዩ ኣገዳሲ እዩ ኢለ እየ ዝሓስብ። ሰባት ከማን ኣብ ሓደጋ ዝወድቁ፣ ኣብ ከምዚ ዓይነት ሽግር ዝወድቁ፣ ከም ሰብኣይ ሰበይቲ ክትእዝዞ፣ ሰበይቲ ክትጸርፎ፣ ሓሪቓ ኣብ ገለ ተጋራጭያ ክትጸርፈካ ትኽእል እያ። ኣብ ስምዒት ከላ ክትጸርፈካ ከላን ዳሕራይ ህድእ ኢላ እንተ ደኣ ትደግሞ ኮይና ካልእ ነገር እዩ። ግን ኣብ ከምዚ ዓይነት ስምዒት ኣትዩ ኣብ ሕማቕ ነገር ወይ ክትብድላ ትኽእል ኢኻ። ንኣብነት ክሳብ ፍርቂ ለይቲ ምሲኻ ትመጽእ፣ ቆልዑ እንዳተጸበዩኻ ከለዉ፣ ኣብ ገዛ ንሳ እንዳተጸበየትካ ከላ ምሲኻ መጺኻ፣ እንተ ደኣ ጸሪፋትካ ጸሪፍክኒ ኢልካ ክትሃርማ እንተ ደኣ ፈቲንካ ናትካ እዩ ትሽግር። ስለዚ ከምዚ ዓይነት ነገር ክንርድኦ ክንክእል ኣለና። እቲ ንሕና ንነብሮ ዝነበርና ኣነባብራን እቲ ሒዝናዮ ዝመጸናን እዚ ሕጂ ብዚ ዓዲ ዘጋጥመና ዘሎ ወይ ከዓ እቲ ሜላ ናይ ኣነባብራ ህይወትን ንዕኡ ተረዲእና ንክልቲኡ ፈሊና ነቲ ናትና ዳርጋ እንዳረሳዕናዮ ክንከይድ ኣለና በሃላይ እየ። ምክንያቱ እቲ ናይ ሰብኣይ ነገር ኩሉ ግዜ ኣሎ፣ ብኣእምሮ እዩ ተቐይሩ። ሕጂ እቲ ናትካ ኣተሓሳስባ ሰብኣይ እንተ ደኣ ኣቢልካ ኣብ ገዛ ዳስ እኹል እዩ። ንስኻ ዘይትመርሓሉ መገዲ ዋላ ሓንቲ የለን። ካብ ሰበይቲ በሊጽካ ትረኣየሉ ጉልበትካ ኣይኮነን ኣብ ሰዓት እዚ ኣእምሮኻ እዩ። ስለዚ ብኣእምሮኻ እንተ ደኣ ብሱል ኮንካ ንሰበይትኻ ክትመርሓ ትኽእል ኢኻ። ዋላ ሓንቲ ጸገም ዝበሃል የብሉን። ክተርእያ ትኽእል ኢኻ። ክትመርሓ ክብል ከለኹ ተርእያ ትኽእል ኢኻ። ሓድሽ ነገራት ክተምጽእ ትኽእል ኢኻ። ሓድሽ ነገራት ኣብ ገዛኻ ክትፈጥር ትኽእል ኢኻ። ስለዚ ንስኻ ከመይ ጌርካ ገዛኻ ክትልውጥ ኣለካ ወይ ከዓ ከመይ ጌርካ ንገዛኻ ክትመርሖ ኣለካ፣ ብሓንጎልካ ደኣ ክትሓስብ ኣለካ እምበር ብጉልበትካ ክትሓስብ የብልካን በሃላይ እየ። ናይ ዓድና ከምኡ ስለ ዝነበረ ማለት እየ። ስለዚ ኣዝዩ ጽልዋ ኣለዎ ናይ ብሓቂ። ንሱ ቀንዲ እሹ ወይ ከዓ ቀንዲ ሽግር ኢለ እየ ዝሓስቦ ከማን ኣነ። ብጣዕሚ የቐንየልና። ብጣዕሚ ጽቡቕ ሓሳባት። እቲ ሚዛናዊ ዝኾነ ኣካይዳ ክንከይድ ኣለና። እቲ ነጥቢ ከምዚ እቲ ንሕና ዝለመድናዮ ሕብረተሰብ ወይ ባህሊ ካሊእ እዩ። እቲ ብዚ ዝጸንሓና ዘሎ ሲስተም ወይ ከዓ ካሊእ እዩ። ሕጂ ነዚ ሲ ኣወሃሂድና ክንከይድ ኣለና። እቲ ሓሳብ ብጣዕሚ የቐንየልና፣ እናመስገና። እስኪ ሄሉ ሓፍተይ፣ ነዚ ፊሎ ክብሎ ዝጸንሐ ንእሽትለይ መመላእታ እንተላ ወስኽልና። እሺ፣ ደጊመ የመስግን። እወ፣ እቲ ኣብ ሃገርና ወይ ኣብ ዓድና ዝነበርናዮን ኣብዝን ፍልልይ ኣለዎ ዶ ዝብል፣ እወ፣ ፍልልይ ኣለዎን ፈረቓን። ምኽንያቱ ንሕና ኣብ ዓድና ክንነብር ከለና፣ ኣብ ከባቢና ወይ ኣብ ዙርያና ናትና ስድራ ኣለዉ። ሓቱኒ ኣላ፣ ኣኮ ኣሎ፣ ኩሉ ነገር ማለት እዩ። ኣትሊስት ከማንስ እንድሕር ኮሪኻስ፣ ሽፍት ኢልካ ትሓድረሉስ ኣሎ። ትኸይድ ህድም ኢልካ ነብስኻ ድሕን ተብለሉ ኣሎ ማለት እዩ። ኣብዚ ግን እንድሕር ወፂኻ ካብ ገዛ ናብ ሕማቕ ነገራት ኢኻ ትሓስብ። ወይ እውን እንድሕር ናብ ሓደ ዓርክኻ ወይ ናብ ሓንቲ መሓዛኻ እንድሕር ከይድካ፣ እንታይ ዓይነት እያ እታ መሓዛ እውን ትጸንሓካ ኣይትፈልጥን ኢኻ። ንጽቡቕ ድያ ትመርሓካ፣ ንሕማቕ ክትፈልጥ ኣይትኽእልን ኢኻ። ስለዚ ብዝተኻእለ መጠን ንሕና ክንወሓሓጥ እዩ ዘለና። ክንወሓሓጥ ኣለና ኩሉ ግዜ። ምኽንያቱ ሽግርካ እንድሕር ንደገ ኣውፂኻዮ፣ ኣብ ከወዳድሮ እንድሕር ኮይነ ኣብ ዓድና ማለት እዩ። ሰበይቲ እንድሕር ተሃሪማ ከይዳ ናብ እንዳ ዓለቦኣ፣ ኣቦኣ ብእዝና ወጢጡ ኣምፂኡ ሓዳር ክግበሪ እዩ ዝብላ። ከምኡ ኢና ንፈልጥ። ኣብዚ ግን እንድሕር ተባኢስካ ወይ ገለ ነገር ኮንካ እንድሕር ወፂኻ፣ መሊሶም ነቓዕ ፈጢሮም፣ ኣጋዲዶም ካልእ ሳዕቤን እዩ ዝመፅእ። ስለዚ ንሕና እንታይ ኢና ክንገብር ዘለና? ንሕና ኢና ክንወሓሓጥ ዘለና እቶም ሰብ ሓዳር ማለት እዩ። ነዚኣ እንድሕር ጌርና ኩሉ ግዜ ኣብ ምቾትን ኣብ ሰላምን ክንነብር ንኽእል ኢና ኢለ ይሓስብ ማለት እዩ። ስለዚ በቃ ኣነስ ሓደራ እየ ክብል ካባይ ጀሚርኩም ማለት እዩ። ጽባሕ እንታይ የጋጥመና ኣነ ኣይፈልጥን እየ፣ ግን እዚ ዝህቦ ዘለኹ ትምህርቲ ንዓይን ንኸማይ ዝመሰላ የሕዋትን ማለት እዩ። እቶም ደቂ ተባዕትዮ የሕዋትና ከዓኒ፣ ንሕና እስኹም ኢኹም ናትና ፋሚሊ፣ ንስኹም ኢኹም ኣቦና፣ ኣዴና፣ ኩሉ ነገርና ማለት እዩ። ኣብዚ ዓዲ ከምዚ ናይ ባዕሉ ጸቕጢ ክህልዎ ይኽእል እዩ። እንታይ እዩ ንሱ ኸዓ፣ ኣብ ገዛ ኮንካ 24 ሰዓት ምስ ቆልዑ፣ ኣብዚ ዓዲ መውፅኢ የለን፣ ብፍላይ ኣብ ቁሪ ግዜ እንድሕር ኮይኑ መውፅኢ ኸዓ የለን ክንብል ኣይንኽእል ኢና። ከምቲ ናትና ንጥፈት፣ መሐንበሲ ኣሎ፣ መዘናግዒ ቦታ ኣሎ፣ ክንወፅእ ኸዓ ንኽእል ኢና። ጥራሕ ናትና ተበግሶ ይሃሉ። እተን ደቂ ኣንስትዮ ኸዓ እንድሕር ቆልዑትካ ኣብ ትምህርቲ እንድሕር ኣብፂሕካ፣ ንዓና ኸዓ ትምህርቲ ዕድመ ኸማን ኣይፈልን እዩ። ወዲ 60 ኾን ወዲ 70 ሲ ኣብዚ ዓዲ ብዝኸድካዮ ቤት ትምህርቲ ተኸፊቱ ኣሎ። ስለዚ ንሕና ጸሚና እውን ክንብል የብልናን። ጽምዋ ዝበሃል ነገር የለን። ሓንጎልካ ከም ዝገበርካዮ እዩ። እቶም ንኣሽቱ ኣሕዋተይ ከዓ ክንመጽእ ከለና ንሕና ካብ ዓድና ከምቲ ናይ ዓድና ኣይኮነን እዚ ኣነባብራ እዚ። ኣብዚ ምስ መጻና ንሕና ኢና ነቲ ቦታ ክንመስል ዘለና። ምኽንያቱ እቲ ካሊእ ህይወት እዩ፣ ኣብዚ ከዓ ካሊእ ህይወት እዩ። ከምኡ ዘይመሰለኒ ዝበሃል ነገር የለን። ኣብዚ ሲ ኩሉ ኣሎ፣ እቲ ሕማም ኣሎ፣ እቲ ሞት ኣሎ፣ እቲ ጭንቀትን ሽግርን ኣሎ። ስለዚ ንሕና ክንጻወር ክንክእል ኣለና። እቲ ዝሓለፍናዮ ሽግራት ንዕኡ እንዳሰማዕና ወይ ከዓ ምስ ሓንጎልና ምስ ነብስና እንዳተዘራረብና ተመስገን ክንብል ክንክእል ኣለና። ንኩሉ ነገር ዝስዕር ተመስገን ኢልካ ህድእ ምባል እዩ። ነቲ ካባኻ ዝኸፍአ ከዓ ክትርኢ ክትክእል ኣለካ። ምኽንያቱ ንስድራና ከይነጉሂ፣ ሓፍቲ፣ ኣደ ማለትሲ ሓፍቲኣ ኩሉ ነገር እያ ማለት እዩ። ኣዴናስ እንታይ የሕሊፋስ ንፈልጥ ኢና። ስለዚ ንሰበይትኻ ክትቀትላ ከለኻ ነዴኻ ትቐትል ከም ዘለኻ ትፈልጥ ኣለካ። ምኽንያቱ እቲ ናትካ ወለዶ ትሕፅሮ ኢኻ ዘለኻ። እቲ ስእሊ ጓልካ ሪኣቶ ዝዓበየት ናይ ኣዴኻ፣ ኣዲኣ ቅትለት ጽባሕ ንጎ ኸ እንታይ እዩ ክኸውን? ንስኻ ኸ እቲ ህይወትካስ እንታይ እዩ ክኸውን? ስለዚ ሞት ኣዴታት የሕዋት